ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶምናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ሰራዊት ኤርትራ ኣብ ትግራይ ንጹሃን ዜጋታት ቀቲሉ ክብል መንግስቲ ኢትዮጵያ ንመጀመርያ እዋን ከሲሱ። ብፍላይ ብዕለት 27-28 ሕዳር ኣብ ከተማ ኣክሱም 110 ሲቪላውያን ሰባት ብሰራዊት ኤርትራ ተቐቲሎም ክብል ብዕለት 21 ግንቦት ዝወፀ መግለፂ መልኪቱ። ካብዚኦም ቶም 70 ካብ ቤቶም ወጻኢ ኣብ ደገ ዝተቐትሉ ክኾኑ እንከለዉ ቶም 40 ኸኣ ከካብ ቤቶም ብተፍቲሽ ተገቢፎም ዝተረሸን እዮም ክብል መንግስቲ ኢትዮጵያ ይኸስስ። ወታደራዊ ኣኽባር ሕጊ ኢትዮጵያ ብወገኑ ብዓመፅ ደቂ ኣንስትዮ ዝኸሰሶም 3 ወታደራቱ ብገበን ክሓተሙ እንከሎ ንካልኦት 28 ከኣ ኣብ ትግራይ ምስ ዝተፈጸመ ዓመፅ ኣብ ልዕሊ ደቂ ኣንስትዮ ብዝተኣሳሰር ክሲ መስሪትሎም ኣሎ። ካልኦት 25 ወታደራት ኢትዮጵያ እውን ብኻልእ ዓይነት ጾታዊ ዓመፅ ኢሉ ዝገለጾ ገበናት ክሲ ኣቕሪቡሎም ኣሎ። እቲ ቤት ጽሕፈት ኣኽባር ሕጊ ኣብ ክልተ ከባቢታት ትግራይ ጃምላዊ ቅትለት ከም ዝተፈጸመ እውን ገሊጹ። ኣብ ማይካድራ ጥራይ ብውሕዱ 229 ሰላማውያን ሰባት ብጃምላ ከም ዝተቐትሉ ኣህጉራውያን ተጣበቕቲ መሰላት ክገልጻ ጸኒሐን እየን። ምምሕዳር ባይደን ዝርከበ ሓያሎ መራሕቲ ሃገራት ዓለም ቀዳማይ ሚኒስትር ኢትዮጵያ ሰራዊት ኤርትራ ብቕጽበት ካብ መሬቱ ከም ዝወፅእ ክገብር ክሓቱ ጸኒሖም እዮም። እንተኾነ እቲ ቀዳማይ ሚኒስትር ኣብ ትግራይ ዝካየድ ዘሎ ኩናት ከተሃዳድእ ቁርብነት ብዘይምርኣዩ ኣብ ሓያሎ መሻርክቲ ኢትዮጵያ ዝኾኑ ሃገራት ዘይዕጋበት ፈጢሩ ከም ዘሎ ይግለጽ። ኣሜሪካ ክሳብ ናይ መገሻ ማዕቀብ ዝኸይድ ኣብ ልዕሊ ዝተወሰኑ ሰበስልጣናት ኢትዮጵያን ኤርትራን ክትገብር ተኽእሎታት ከም ዘለውን ዲፕሎማስያውያን ምንጭታት ይጠቕሱ። ኣሜሪካ ንስጉምቲ እንተወሲዳ ምስዛብ ቀርኒ ኣፍሪቃ ከም ቀንዲ መሻርክቲ ትርያ ኢትዮጵያ ዘለዋ ዝምድና ሓድሽ መልክዕ ከትሕዞ ምዃኑ እዩ ዝግለጽ። ኣባላት ሰራዊት ግብፂ ሓበራዊ ወተሃደራዊ ልምምድ ንምክያድ ናብ ሱዳን ኣትዮም። ወሃብ ቃል ሰራዊት ሱዳን ብዓርቢ 21 ግንቦት ኣብ ዝሃቦ መግለፂ እቲ ሓይሊ ኣየርን ኣጋር ሰራዊትን ዘጠቓለለ ሓበራዊ ወተሃደራዊ ልምምድ ኣብ ኣልዑበይድን መረወን ዝተባህሉ ከባቢታት ክካየድ ምዃኑ ገሊጹ። ዱርዓት መካይን ድሮ ኣብ ወደብ ሱዳን ተራጊፈን ከም ዘለዋ ዝሓበረት ወሃብ ቃል ወተሃደራዊ ልምምድ ባሕርያ እውን ክቕፅል ምዃኑ ፍሊጡ። እዚ ሓለውቲ ናይል ተሰሚዩ ዘሎ ሓበራዊ ወተሃደራዊ ልምምድ ግብፅን ሱዳንን ኣብ ልዕሊ ኢትዮጵያ ፀቕጢ ንምፍጣር ዝዓለመ እዩ ዝብል ክሲ ብወገን ሰበስልጣን ኢትዮጵያ ክስማዕ እንከሎ መራሕቲ ሱዳን ናይ ኣሉታ ምላሽ ይብሉ። ብኻልእ ወገን መንግስቲ ኢትዮጵያ ናብቲ ዘሳሕብ ከባቢታት ኣልፋሽጋ ሰራዊት ይጓርት ኣሎ ክብሉ ኣዘዚ ሰራዊት ሱዳን ከሲሶም። ሰራዊት ሱዳን ብ21 ግንቦት ኣብ ዘውፅኦ መግለፂ ካብ ባህር ዳርን ጎንደርን ዝተበገሰ ታንክታት ዝዓጠቐ ሰራዊት ኢትዮጵያ ብምልሻታት ኣምሓራ ተሰኒዩ ኣብ ዶባት ግዝኣት ገዳረፍ ይተኣኻኸብ ኣሎ ኢሉ። መንግስቲ ኢትዮጵያ ነዚ ክሲ ናይ ኣሉታ ምላሽ ድሕሪ ምሃብ በንጻሩ ሰራዊት ሱዳን ኣብቲ ቦታ ዝርከቡ ኢትዮጵያውያን ሓረስቶት የበሳብስ ኣሎ ክብል ከሲሱ። ክልቲኦም መንግስታት ነዚ ብዶብ ተላዒሉ ዘሎ ግጭት ብሰላማዊ መገዲ ጥራይ ዝፍታሕ ክብሉ እንከለዉ ኣብ ባይታ ግና ካብ መዓልቲ ናብ መዓልቲ ናብ ወተሃደራዊ ረፅሚ ዘምርሕ ስጉምታት እዮም ዝወስዱ ዘለዉ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶምናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት 14 ግንቦት መዓልቲ ናጽነት ኤርትራ ኣብ ውሽጥን ወጻእን ብዝርከቡ ኤርትራውያን ብዝተፈላለየ ኣገባባት ትኽበር ኣላ። ኣብዚ ኣብ ወጻኢ ሃገራት ዝርከቡ ኤርትራውያን ኣብ ዝተፈላለየ ደንበታት ተኸፋፊሎምሉ ዘለዉ እዋን እትኽበር ዘላ 24 ግንቦት ዝተፈላለየ ትርጉም ይወሃባ እኳ እንተሎ ህዝቢ ኤርትራ ብቓልሱ ናጽነቱ ዘረጋገጸላ ዕለት ብምዃና ንኹሉ ተሓቆፍ ዕለት እያ። ኣብዚ እዋን እዚ ብሓደ ሰብ ብዝምርሑ ውሑዳት ተጨዊ ዝርከብ ናጽነት ህዝቢ ኤርትራ ንምስሊ እዛ ዕለት ደው ኢንዎ እኳ እንተሎ ብመሪር ቃልስን መስዋእትን ህዝቢ ዝተረኽበት ምዃና ከዝንጋዕ ከም ዘይብሉ ሓያሎ ኤርትራውያን የዘኻኽሩ እዮም። ህዝቢ ኤርትራ ካብ ኣብ እዋን መግዛእቲ ንላዕሊ ብማእሰርቲ ስደትን ሕሱም መነባብሮን ይግረፍ ስለ ዘሎ ናጽነት ሃገሩ ከስተማቐርን ሙሉእ ሓርነት ክስምዑን ኣብ ዘይክእለሉ ደረጃ ምውዳቑ ገለ ኤርትራውያን ብምረት ይገልጽዮም። እንተኾነ እዛ ካብ ተኸታታሊ መግዛእታት ስርዓታት ኢትዮጵያ ናጽነት ዝኣወጀት መዓልቲ ብዋጋ መስዋእቲ ብሉጻት ደቂ ህዝቢ ዳ እምበር ሕድሪ ብጸቶም ብዝጠለሙን ህርፋን ስልጣን ብዘለዎም ውሕዳትን ብዝፍጸም ዘሎ ገፍዕታትን በደልን ክትግለጽ ከም ዘይግባእ መዘኻኸሪ ይቐርብ። ምምሕዳር ባይደን ኣብ ልዕሊ ሰበስልጣን መንግስታት ኤርትራን ኢትዮጵያን ናይ ቪዛ እገዳ ኣንቢሩ። ኣብ ልዕሊ እውን ኣብ ትግራይ ኣብ ዝፍጸም ዘሎ ገበናት ኢድ ክህልዎም ይኽእል እዩ ንዝበሎም ሓለፍቲ ጸጥታን ሚሊሻን ክልል ኣምሓራ ከምኡውን ሓለፍቲ ህወሓት በቲ ናይ ቪዛ እገዳ ተጸልዮም ከም ዘለዉ ተሓቢሩ። እቲ ምምሕዳር ኣብ ልዕሊ ሰበስልጣን መንግስታት ኤርትራን ኢትዮጵያን ናይ ቪዛ እገዳ ዘተግበረ ባይቶ ሰነት ኣሜሪካ ሰራዊት መንግስቲ ኤርትራ ካብ ትግራይ ክስሕብ
بملء دمصي دحري موسانيو بايتو سنة أمريكا بعسرا قنبتها بزحلفة وساني سراويت إرترا بزغلطفة كاب تقراي كوتس طرح زيكونه أب تقراي كبيد مجهز سبع مسالات زفتسم وجنات كحتتو كم زلوا ومن أسميرلو منقسي إثيوبيا غن أب تقراي عسكرو زركب سراويت إرترا ناب سلما وهزبي زلا آخر ديت كاب معقات كقطبو سباو حجزات بزي مسناخل كغتسل كمون أب تقراي بزعبا استفتسم جبنات بنات أهجراوي أكل كتسارز بلون كابتي بايتو سنة أمريكا بملآت جباية زحلفو وسانيتاتيو بايتو سنة أمريكا زحلفو سانيتات منقستات إرتران إثيوبيان أب جبرن تزيو علمو أمريكا زي تفلالي سقومتات كتوصل كمتخل كقلت صانحيو قال كابو دما ناي بوليسي مكيارن أبلعلي سبسلطان منقستات إرتران إثيوبيان دما إقاداتات من بارن مخانو فورين بوليسي أقدمو أبسبسابو أسفيرو يركب إرتراويت أمريكاويت أيدا عثمان أب مربب تلفزيون HBO فتسامي ترتعيد صحفات دراما كتكون بقعا أيدا عثمان إيسا راي أب استبالت كوميدياويت فيلم كمون راب شيت زتبالت دراما كاليتيك أندي تواسايد كوينا نمعياي تداليات ركب إذا قوال 23 عامت منسي أب نتفليكس نايت تقرب زلا بيج ماوث دراماون صحفيتها أيدا بتسيحتو زلا درجة أب كلا كاب زركبو صحفتن أرتعتن حنتي كابتون بعد ما زنقاسو مخانا نتاريخ زامن إسي أبتي نفلوتاتن هابتاماتن سباد متكوار زدالو مسيت فوربس زسفرت غازيتنيا كارين إلدورت قلت أيدا كاب أدي أسميرا عثمانن أبو أغويتوم برهن أب حورات منقسات أمريكا واشنطن دي سي توليدا أب لينكن نبراسكا عبيا نسا كساب يونيفرسيتي نايزرلو تمرتا أب كتما لينكن سختاتلت كوينا كاب يونيفرسيتي نبراسكا دما بفلسفنا تمريغا زمباليا أب مصحف موسان كوميدن بمنبارو هيوتا بو كتمرح سلازمرص دما كساب مس عبيت تكالات مفر فيلم كتسرح بقيعا أستات 44 مليون عماويل زلو HBO أب حبرات منقسات أمريكا زمدبرو كفيل كاز الرأي مربب تلفزيون كوينو زبزح مدباتو أب مزنقع فيلم كوميدن درامان زتا كوريو مس راديو إيراناكم زلكم زخبركم سمعتنا أزي سومنا في التساميتاتيو أم نايسولس في التساميتات كاب شمونت قنبوتات حيزو أبزكاد زلو قدم جيرو دي إيطاليا كاب ساتفو زلو سلس إيرتراوين حدا زغنة ناتنايل برانة بسنك زاقات حدقا كاب توددر كم زالي فرنساويت غانتو كوفيليس سارغاقيسا ناتنايل بسنبت 23 قنبوتا بسخايدة مبل 15 مدرخ وددر جيرو دي إيطاليا بزاقات مودغتي ملاقبو منكوبو كم التمزابلة زحبرت غانتو أبزو وانزي تعنو أبدحان كونتات كم زلو قليسا أب جيرو دي إيطاليا نسالساي جزي بحفشاقا أبو ردر جراند تور نمبل شابعي وان كساتف صنحنات نايل بدحرتي بسنبت مسكالوت بزحات تقدادم تزاقوانفو ناي مودغ حدقا كابزي نمبل 240 عمد زكايت زلو كردم تالي لهم ناتنايل نزركبهم بزحات سميات تقدادم تيزلا كمان حدقا مستقسته نتوم زهاسين ملحلن هتوس حكمنا وحاجزنا مهابن اتقددم نعسر تحمش دقائق دوك بالتقديديو أبزي أب 16 مدرخات كل 96 كيلومتر شفي نزلو مبل 204 جيرو دي إيطاليا إيرتراويان أمانيل قبر إكزابيرن ناتنايل تسفاتيونن ننكلباتهم بموكال قددم أم غصال يركبو أبال لولاوي بيت مغري سودان زغنت عايشة موسى بوتهدرات زتعبلله مساقر منقسي نسفيلاو محدرة يوغوسيولو بزول سلطانا قديفا نسا دحر موداق سرعة البشر كابوتهدراون سفيلاون وغنات بلفنتي أبزغمه مساقر منقسي زتوكلو 14 لولاوي بيت مغري سودانيا أثين سلاسان كعتنا وارح بمساقري سلطان كحز تبهل لولاوي بيت مغري سودان بوتهدرات سلسعبلله نايتوم سيفيل أبالات دمسي أيسم معنيو كتبليا عايشة موسى وغيسام دمس سيفيلاوين أبالات أبزي سمعلو بيت مغردما أبالو كويناخد كتسلسل زي دليز كاب سلطان كتقل كمز وسنة أبسال سزي بفيديو بزم محلال الفوتو ملغتي أفليتا عايشة بتوساقيتي بوتهدرات زعبل لز ولتو بيت مغري ناتسا حقاقا أكالام بغام كونيلو مدن قواتير اللوكتبل نغيفا أبرس زياب زحلف غنياتا بستخايدة سلامة وسلفي حالتات سراويت كلتا سلفينياتات دحر مقتالهم سلطان بفقدان محداق بعسر تغلتا قنبوط نابت بيت مخري وقعو حتو كم زغربت حبيرا أمناي مسقار مسرح تركب سودان داقماي نابوتا دراو ملكي كي تودغ سقات بوزحات زيقاتات تهاقريو
ኣሜሪካ ብዘባቕርና ኣፍሪቃ ንዝመደበሩ ናይ ልፍንቲ ሓይሊ ሓድሽ ኣዛዝ መዲባ ሓድሽ ተመዚዙ ዘሎ ሜጀር ጀነራል ዊልያም ዛና ቅድሚኡ ንዝነበረ ሜጀር ጀነራል ላፕስ ፍሎራ ብምትካ ኣብ ዘባቕርና ኣፍሪቃ ንዝርከብ ሰራዊት ኣሜሪካን ሓይልታት ልፍንትን ክመርሕ እዩ እቲ ጀነራል ኣዛዚ እዚ ሰራዊት ኣሜሪካ በኣፍሪቃ ጀነራል ስቴፈን ታውንሰንድ ኣብ ዝተረኽበሉ ኣጋጣሚ ኣብ ዝሓለፈ ሰሙን እዩ ሓድሽ መዝነቱ ተረኪቦም ኣሜሪካ ኣብ ጅቡቲ ብቐዋምነት ዓስኪሩ ንዝርከብ ኣሳት 5,000 ብዝሒ ዘለዎ ሰራዊታ ንምዕባዩ ትሰርሕ ከም ዘላ እዩ ዝግለጽ እዚ ድማ ግብረ መልሲ ናይቲ ቻይናን ሩስያን ናብ ቀርኒ ኣፍሪቃ ገዚፍ ጠመተ ምግባርን ምዃኑ ተንተንቲ ፖለቲካ የረድኡ ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ኣብ ጥቅምቲ 2013 ኣስታ 360 ኤርትራውያን ሒዛ ካብ ዘጠሓለት ጃልባ ካብ ትርፍራፍ ዕንፀይታ ዝተሰርሐ መስቀል ላምፔዱሳ ኣብ ብሪጣንያ ናብ ዝተፈላለየ ከባቢታት ዑደት የካይዳ ኣሎ እቲ ንሰብኣውነት ሕብረተሰብን ድጋፍ ንሓተት ዕቑባን መልእኽቲ ዝሓዘ ዑደት ናይት መስቀል ካብ ዝሓለፈ ወርሒ ሒዙ ዝጀመረ ዑደት ብምቕጻል ብ22-23 ግንቦት ኣብ ኮቨንትሪ ኣብ ዝርከብ ካቴድራል ኣብ ዝበጽሓሉ ህዝቢ ክዕዘቦ ኪኢሉ እቲ መስቀል ኣካል ናይቲ ቤተ መዘክር ብሪጣንያ ዝዓቀቦ ኣብ ታሪኽ ሓተት ዕቑባ ካብ ዝተፈጸመ ዘስካሕክሕ መቕዘፍቲ እዩ ኣብ ጥቅምቲ 2013 ኣስታት 430 ሓተት ዕቑባ ጻዕነት ጃልባ ካብ ሊብያ ተበጊሳ ኣብ ገማግም ባሕሪ ላምፔዱሳ ድሕሪ ምቕራባ ኣብ ውሽጣ ድሕሪ ዝተፈጥረ ባርዕ ሰኣን ቅልጡፍ ሓገዝ ህፃናት ቆልዑን ነፍሰ ጾር ኣዴታትን ዝርከብዎም ኣስታ 360 ኤርትራውያን ጥሒሎም ከም ዝመቱ ይዝከር ነዚ ዘሕዝን ፍጻሜ ሃገራት ኤውሮጳ ዝተፈላለየ ዝኽሪ ክገብራሉ እንከለዋ ዝተረፈ ኣካላት ናይታ ጃልባ ድማ ኣብ ኢጣልያ ከም ቅርሲ ኣብ ቤተ መዘክር ክተሓዙ ተወሲኑ ኣብ 2015 ካብ ትርፍራፍ ዕንፀይቲ ናይታ ጃልባ ዝተሰርሐ ላምፔዱሳ ዝተሰምየ መስቀል ኣብ ቤተ መዘክር ብሪጣንያ ይርከብ በንጻር እዚ ኣማይ ዜጋታቱ ብዘሕዝን መንገዲ ዝሃለቕዎ መንግስቲ ኤርትራ ናይ ሓዘን መዓልታት ክእውጅ ሲትረፍ በቲ ሓደጋ ከሽካዕልል እዩ ተሰሚዑ ዝበዝሐ ሬሳታት ናይቶም ኣብቲ እዋን እቲ ዝሞቱ ኤርትራውያን ክሳብ ዝእዋን እዚ ኣብ ጋስታት ሲቺልያ ተደፊኑ ግቡእ ቀብሪ ኣይረኸበን ኣብ ሱዳን ገማግም ቀይሕ ባሕሪ ኣብ ትርከብ ወደባይት ከተማ ፖርት ሱዳን ናይ ህፁፅ እዋን ተኣውጁ እቲ ካብ ሶኒ ሰዓታት ድሕሪ ቀትሪ ዝተኣወጀ ናይ ህፁፅ እዋን ድሕርቲ ኣብታ ከተማ ዝተጓሃረ ናይ ቀቢላ ግጭታት እዩ ኣብ ግብሪ ውዒሉ ነቲ ኣዋጅ ዘመሓላለፈ መንግስታዊ ኣገልግሎት ዜና ኣብቲ ዝተኻየደ ናይ ቀቢላ ግጭት ብውሕዱ 5 ሰባት ክቕተሉ እንከለዉ 13 ድማ ከም ዝቆሰሉ ገሊጹ ኣብ ገለ ከባቢታት ናይቲ ዞባ ድማ ሰዓታት እቶእቶ ተኣውጅሎ ምምሕዳር ዞባ ቀይሕ ባሕሪ ናይ ሱዳን ብዛዕባ እቲ ዝተኻየደ ናይ ቀቢላ ግጭታት ይኹን ወሪዱ ዘሎ ጉዳት ዝርዝራዊ መግለጺ ኣይሃበሉን ኣብ ምብራቕ ሱዳን ዞባ ቀይሕ ባሕሪ ብፍላይ ድማ ፖርት ሱዳን ኣብ መንጎ ቀቢላታት ቤን ዓምር ሃደንድዋን ኑባን ተደጋጋሚ እዋን ግጭታት ክውላዕ ጸኒሑ እዩ ኣብ ዝሓለፈ ዓመት እውን ንወደብ ፖርት ሱዳን ካብ ንጥፈታቱ ዘሰናኸለ ቀቢላዊ ግጭታትን ህዝባዊ ናዕብን ተጓሂሩ ምንባሩ ይዝከር ፕረዚደንታት ግብፅን ኣሜሪካን ኣብ ጉዳይቲ ኣብ ስምዕ ክብጻሕ ዘይተኻለ ኢትዮጵያ እታንጾ ዘላ ዲጋን ኣጠቓማና ኢልን ብዝምልከት ተመያይጦም እቶም መራሕቲ ብ24 ጉንበት ኣብ ዘካየድዎ ናይ ቴሌፎን ዝርብ ኣብ መንጎ እስራኤልን ፍልስጤምን ተወሊዑ ዘሎ ግጭት ዝዓርፈሉ መንገድታት እውን ዘትዮም ኢትዮጵያ እታንጾ ዘላ ዲጋ ንግብፂ ስጋት ምዃኑ ፕረዚደንት ዓብደልፈታሕ አልሲሲ ኣብቲ ዝርብ ክገልጽ እንከሎ ፕረዚደንት ጆ ባይደን ብወገኑ ጠለባት ግብፂ ሱዳንን ኢትዮጵያን ብዘማልእ ኣገባብ ብዘተን ዲፕሎማስን ክፍታሕ ድሌት ኣሜሪካ ምዃኑ ኣስሚሩሉ ዛጌት ልዕሊ 250 ሰባት ቀቲሉ ዘሎ ግጭት እስራኤልን ፍልስጤምን ሰላማዊ መፍትሒ ንምርካብ ድማ ፕረዚደንት ባይደን ንጸሓፊ ጉዳያት ወጻኢ አንቶኒ ብሊንከን ናብ ማእከላይ ምብራቕ ክልእኮ ምዃኑ ኣፍሊጡ አንቶኒ ብሊንከን ኣብ ናይ ማእከላይ ምብራቕ ዑደቱ ምስ መራሕቲ እስራኤልን ፍልስጤምን ከምኡ ድማ ኣብቲ ዞባ ጽልዋ ዘለዎም መራሕትን ክዝቲ ምዃኑ ፕረዚደንት ባይደን ኣብቲ ምስ ፕረዚደንት አልሲሲ ዘካየዶ ዝርብ ጠቒሱ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት ሕወሓት ን22 ጊዜያዊ ማሕደርቲ ክልል ትግራይ ቀቲሉ ክብል ብመንግስቲ ንዝተመዘ ኣጻራይ ሓበሬታ ህፁፅ እዋን ብምጥቃስ ኣገልግሎት ዜናታ ሃገር ገሊጹ ትርፍራፍ ናይ ዝተበተነ ሕወሓት ዝበሎም እቲ መግለፂ ብዘይካዚ 20 ማሕደርቲ ክልል ትግራይ ከም ዝሓዘን ን4 ድማ ከም ዘቑሰለን ጠቒሱ
መንግስቲ ኢትዮጵያ ነዚ ክስ ዘቕርብ ዘሎ ሓይልታቱ ምስ ሰራዊት መንግስቲ ኤርትራ ብምዃን ናብ ከባቢ ሽረ ኣብ ዝርከብ ግዜያዊ መዕቆቢ ብሰንኪ ኩናት ዝተመዛበሉ ኣማይት ተወላዶ ትግራይ ከም ዝኣሰሩ ኣብ ዝውቀሰሉ ዘሎ እዋን እዮም። ኩናት ትግራይ ኣብ ሕዳር 2020 ድሕሪ ምውልዑ ቀዳማይ ሚኒስትር ኣብይ ኣሕመድ ኣብ ሳልሳይ ሰሙኑ እቲ ኩናት ከም ዝተዛዘመ ይገሊጹ። ይኹን እምበር እቲ ኩናት 6 ወርሒ ዝመልኣሉ ብቐሊሉ ዘይዓርፍን ኣሸጋሪ ምዃኑን እቲ ቀዳማይ ሚኒስትር ንባይቶታ ሃገር ኣመልኪቱ። ኣብ ትግራይ ዘሎ ኩነታት ብጎነጽ ከም ዘይፍታሕ ዝገልጻ ኣሜሪካን ሃገራት ሕብረት ኤውሮጳን ብወገነን መንግስቲ ኢትዮጵያ ምስ ሕወሓት ክዘራረብ ጸቕጢ ይገብራ ኣለዋ። ክልቲኦም ወገናት ንምቅራብ መታን ክከኣል ድማ ከም ቀዳማይ ስጉምቲ ክውሰድ ኣለዎ ብምባል ዘስምራሉ ሰራዊት ኤርትራ ካብ ትግራይ ክወፅእ እዩ። መንግስቲ ኢትዮጵያ ግና ምስቲ ኣሸባሪ ክብል ዝገልጾ ሕወሓት ከም ዘይዘራረብ ብምጥቃስ ሓያላን ሃገራት ኢዱ ብምጥዋይ ኣብ ውሽጣዊ ጉዳያቱ ከስገድዶ ይፍትን ኣለዋ ክብል ኣብ ዘውፅኦ ወግዓዊ መግለጺ ተቃዊሞ 25 ግንቦት መዓልቲ ኣህጉር ኣፍሪቃ ተዘኪሩ። መዓልቲ ኣህጉር ኣፍሪቃ ዝኽሪ ናይቲ ኣብ 25 ግንቦት 1963 ኣቐዲመን ናጽነትን ተጎናጺፈን ዝነበራ 32 ሃገራት ኣፍሪቃ ውድብ ሓድነት ኣፍሪቃ ንምዃም ኣብ ኣዲስ ኣበባ ስምምዕ ዝኸተማሉ ዕለት እዩ። ኣብዚ እዋን እዚ ናጽነትን ዝተጎናጸፋ 54 ሃገራት ዝሓቖፈት ኣህጉር ኣፍሪቃ ነቲ ቅድሚ 58 ዓመታት ዝተኸተመ ምትእኻብ ኣብ እትዝክረሉ ዘላ እዋን ኣብ ማሊ ወተሃደራዊ ዕልዋ ኣብ ኢትዮጵያ ኩናትን ቀቢላዊ ግጭታትን ኤርትራ ኣብ እትርከበን ብውሕዲ 8 ሃገራት ንልዕሊ 25 ዓመታት ዝቐጸለ ምልክን ምግሃስ መሰላት ደቂ ሰብን ዳርጋ ኣብ ኩለን ሃገራት ኣፍሪቃ ድማ ዘይበቑዑ ምሕደራ ድኽነትን ድሕረትን ከተወግድ ኣይከኣለትን። ኣብ 2002 ንውድብ ሓድነት ኣፍሪቃ ዝተክአ ሕብረት ኣፍሪቃውን እንተኾነ ኣብዛ ኣህጉር ንዘሎ ሰኣን ብቑዕ ምሕደራን ዝኽሰት ጸገማት ክፈትሕ ይኹን ብዶብን ካልእን ዝተሰሓባ ሃገራት ናይዛ ኣህጉር ከቀራርብ ፖለቲካዊ ቁጠባውን ወተሃደራውን ዓቕሚ ኣብ ርእሲ ዘይምህላው መሳርሒ ናይተን መወልቲ ዝኾና ከም ሕቡራት ሃገራትን ሕብረት ኤውሮጳን ዝኣመሰላ ትካላት ምዃኑ እዩ ዝንቀፍ። 1.3 ቢልዮን ዝግመት ብዝሒ ህዝቢ ዘለዎ ኣህጉር ኣፍሪቃ ዝበዝሐ ካብኡ ኣብ ትሕቲ መስመር ድኽነት ዝነብርን ከም ትምህርቲ፣ ጥዕና፣ ጽሩይ ዝስተ ማይን መራኸቢታትን ዝኣመሰለ መሰረታዊ ማሕበራዊ ኣገልግሎታት ዝተሓረሞን እዩ። ኣብዚ ዓለምና ኮሮና ቫይረስ ንምምካት ተካይዶ ዘላ ከም ክታበት ዝኣመሰለ ስነ ፍልጠታውን ቁጠባውን ርብርብ ድማ ኣህጉር ኣፍሪቃ ንበይና ተገሊላ ተጸባይት ናይ ግዳም ሓገዝ ኮይና ትቕጽላላ። ኣብ ርእሲ እዚ ዳርጋ ኩለን ሃገራት ናይዛ ኣህጉር ንዓሰርታት ዓመታት ክልቅሕኦ ዝጸንሓ ቢልዮናት ዶላራት ዝግመት ዕዳ ንቁጠባዊ ሕዌተን ሓኒቑ ሒዝወን ከም ዘሎ ተንተንቲ ይረድኡ። ኣብ ዝሓለፈ ወርሒ ሚያዝያ ኣብ ዝተኻየደ ምርጫ 97.4 ሚእታዊት ናይ ድጋፍ ድምፂ ብምርካብ ንሓምሻይ እዋኑ ኣብ ስልጣን ንምቕጻል ዝሓለፈ ሰሙን ቃለ መሓላ ዝፈጸመ ፕሬዚደንት ጅቡቲ እስማዒል ዑመር ገለ ሓድሽ መንግስቲ ኺሞ እቲ ካብ 24 ግንቦታት ሒዙ ቆይሙ ዘሎ ሓድሽ መንግስቲ መብዛሕትኦም ኣብ ስልጣን ዝነበሩ 24 ኣባላት ካቢነ ሚኒስትራት ኣብ ዝነበርዎ ጽፍሒ ዘቐጸለ ኮይኑ ክልተ ሓደሽቲ ጽፍሕታት ወሲኹ። ን22 ዓመታት ፕሬዚደንት ጅቡቲ ዘሎ እስማዒል ዑመር ገለ ኣብዚ ንተወሳኺ 5 ዓመታት ዝቕጽል ስልጣኑ ፖለቲካዊ ይኹን ቁጠባዊ ምቅያራት ንምትእታው መደብ ከም ዘይብሉ ኣቐዲሙ ክጥቀስ ጸኒሑ እዩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ ኤርትራ ብሓያሎ ትካላትን ኢንተርነት ካፈታትን ንልዕሊ 1 ዓመት ተቋሪጹ ዝጸንሐ ኣገልግሎት ኢንተርነት ዳግም ይጅምር ኣሎ። ኣቐዲመን ኣገልግሎት ኢንተርነት ዝጸንሐን እሞ ምስ ለበዳ ኮሮና ቫይረስ ተታሒዙ ብዝተመሓላለፍ ኣዋጅ ተቋሪጽዎን ዝጸንሐ ዘን ትካላት ዳግም ክረኽባ ተፈቒድለን እኳ እንተሎ ዋሕዚ ኢንተርነት ግና ገደብ ዘለዎን ንዝተወሰነ ሰዓታት ጥራይ ዝሰርሕ ምዃኑን ምንጭታት ኤረና ካብ ኣስመራ ሓቢሮም። ጽዑቕ ቁጽጽር ኢንተርነት ኣብ ዘለዋ ኤርትራ ብዝሒ ተጠቐምቲ ካብ 8 ሚእታዊት ዝሓልፍ ከም ዘይኮነ ኣብዚ ዓውዲ ኣተኲሮም ዝዳለዉ መጽናዕትታት የመልክቱ። ኢንተርነት ወርልድ ስታትስ ብዘቕረቦ ኣሃዛዊ ጸብጻብ መሰረት ክሳብ ታሕሳስ 2019 ኣብ ዝነበረ ዓመት ዋሕዚ ኢንተርነት ኣብ ኤርትራ ባዶ 6 ሚእታዊት ጥራይ ይሸፊኑ። ኣብቲ ዓመት ኣብ ኤርትራ ኢንተርነት ናይ ዝተጠቕሙ ጠቕላላ ብዝሒ ሰባት ድማ 293,343 ምንባሩ ጠቒሱ። በዚ ብዝሒ እዚ ድማ ኤርትራ ኣብ ኣፍሪቃ እታ ዝወሓደ ተጠቐምቲ ኢንተርነት ዘለዋ ሃገር እያ። ተጠቐምቲ ማሕበራዊ ሚድያ እንተሪእና ድማ ኣብ መላእ ኤርትራ ኣብ ተመሳሳሊ ዓመት 21,900 ተጠቐምቲ ፌስቡክ ጥራይ ተመዝጊቦም።
ممحدار بايدن نابلعل منقسات إيرتران إثيوبيان توسخي قداتات كنبر كمزغل زتفلالي وقنات قليصام أقدموا وابلعلي سبسلطان كلتين هاقرات ناي مقشا قدا زنبرة بريزيدنت جو بايدن بعسران شدشن قنبوت أبزوت صوم مقلتي أبتقراي زفتسم زلو كبير مقهسب أو مسلات كمزت تحساسبو دقيمو تغيسوم منقس إثيوبيان حواحتن بزغلت أفا كوينات دو بمبال كزاتيون تلابيو بريزيدنت بايدن كاب وايت هاوس أبزوت ناي صحف مقلتي سراويت إيرتران ملشاتات أمحران كاب تقراي كوتسو دقيمو تصويعوم إثيوبيا دحرتي أبشحن كعتميتن سمانياتات زقات أما عصبو أبزوان زون كغصت كم زغل زي تحساسبه بريزيدنت بايدن كلهم وغنات بفلاي دما سراويت إيرتران إثيوبيان هتوص رديس نابزد اليوم أكالاسنا مبصح انقفاتات كم مفتار كغطبو تنكيغو ممحدار بايدن نغريبو زلو تصاوعيثن ما تنكغتان منقصات إيرتران إثيوبيان كم نايز حلف وانات عشش بمبال تحليفمو انت عينات سقومتات كم زوسد أم مقلت إيوانت صرن يغن برابل علزان هاقرات أبوتا دراون قطباون زتكورة توساقي إقراتات كنبر كم زغل زتفلالوي تنتنتي يأمتو قبصن كينيانا أبوتا دراون مكلغال كتحباب رازغلن تكنيكاو سمع كم زغتما منيسر مكلغال كينيا مونيكا جوما قليصا تسمع السغتما بتغلال حلقة ستاف سراويت جنرال محمد فاريد زمراح لعلواي وتهدراو لوغ قبصي اب كينيا بزكادو نايكلتا معلتات مبصحيو اتقبصاو جنرال مسكينياوي مزنو روبرت كيبوچن منيستر مكلغال مونيكا جومان بمرخاب كلتين هاقرات كتحبابرالو بزغلا وتهدراو مديات تميايتو أمن قغلتين هاقرات ابصتان مكلغالن زتكورا متحبار كهلو دما كلتين وغنات تكنيكاو سمع كتمام قبص يابزن زحلفا حمش توارح كينيا مستركبن 4 هاقرات مبرق أفريقيا مس السودان يوغاندان بروندن تمزاسال سمع كتما اتهاجر مس جيبوتي زلوا زمدناون بزل علن مبراخو دبلوماسياوي ركباتات حيلالا مس إثيوبيا بغدا تقاقما نايلا مس حاب تركب قبصي دبلوماسياوي بوليتيكاون وتهدراون تصاطين مفتار مس قرابت إثيوبيان ابتفاسس نايل زركبان هاقرات تعق ركباتا مكياديا تركب راديو إيرنا ناقا دمت إيرتراويان زغبركم سمعتنا كاب زغط إلو زقرب تحسنا دما أمباسادر عند برهان ولد جرجس باقات أمي 24 قنبوت معلتنا تصنت إيرترا زم حلالفو ملغت خونيو مكتالكم نعدم زي دمت راديو إيرنا كبور حزبي إيرترا جيغنا حيلتات مكلخال إيرترا 24 قنبت 1991 حرنت ملأ مريت إيرترا زبسرت تاريخاوي تعلت معلتي حبن حزبي إيرترا إيا كان مسالاس عمتات كم دالهم معلتي 24 قنبت 1991 حزباو سراويت حرنت إيرترا نرأسي كتمانا أسمرا فتصم بمقصصار نملا إيرترا ناصا أوصيو كابتا علت إتياء أتحيزو إيرترا هاقرنا حنسا نحوارو كاب بعدها مقزاتي تقالاقيلا أبتا عسرتتات أشحات بلوصات دقا استسوؤ لا هاقر سلام سفينو أملا حزب إيرترا شيك فتصم دستا حابنن تسفان تولعو تسفان حرنت تسفان فتحي تسفان رهوة مباركس 24 قنبت كلتشحن 21 كل هاقراوي إيرتراوي مبل 3 ذكر عمت نايتا بعداو سراويت كام مريت إيرترا تحق حيقوز تسرقلا تاريخاويت معالتا حبن بعبي دمكت يبعل ألو اتبتبع قالسن كبيد مسواتن استجبت عبي تاريخاو عوت مسرتنا العلاوي ناصنت هاقر إيرترا أنصفو أبد مبل 3 ذكر عمت حرنت مريتن مبل 28 ذكر عمت العلاو ناصنتن هاقر إيرترا إن صنبللو زلنا عزوز أقاطا مزي دما نملا حزب إيرترا مو يوهانا كقرب عبا حبن سمعني بمنصر زحبن زي نتبقى رمينا وچكونا چكان مدقوستي كتور دخنتن حسار مكران زلله كله من نباور حزب إيرترا كعزب نكله خدمة مرير وهن عميق حزنن اسمعني حزب إيرترا حرنت فتحي
ራህዋ ንምርካብ ተጋዲሉ ፖለቲካዊ ማሕበራዊ ባህላዊ በርገሳዊ ኮነ ሰብአዊ መሰልን ክብረትን ንምጉንጻፍ ተቃሊሱ ሰላምን ቅሳነትን ንምስፋን ተበጅዩ ዘፍቅሮም ብሉጻት ደቁ ህይወቱ ንብረቱ ከይበቀቀ ወፊዩ አንጻርቲ ሁሉ ሽዑ ዝነበረ ትጽቢታት ፈተውትን ጸላእትን ነቲ ደርማስ መግዛእታዊ ሰራዊት ኢትዮጵያ ጥራይ ዘይኮነስ እንተላይ ንገዚፍ ምትእትታው ናይቶም ናይ መበል 10 ዘመን ሓያላት ዓለም ስዒሩ ፍጹም ዓወት ዘመዝገበ ጅግና ህዝቢ እዩ ነቲ ብሰርቲ ዝተፈጸመ ጥልመት መሰረታዊ ዕላማታት ብረታዊ ቃልስና ኣጋጢሞ ድጸንሐ ናይ ታሪክ ግሪንቢት ንምዕራም ነቲ ሓርነት ፍትሒ ሰብአዊ ክብረት ቅሳነት ኮነ ራህዋን ንምጉንጻፍ ዘለዎ ዓሚቕ ሃረርታ ክውን ንምግባር ሓንሳብ ቆሪጹ እንተተላዒሉ ድማ ዓጋቲ ከም ዘይብሉ ዘመናዊ ታሪኹ ህያው ምስክር እዩ ህዝቢ ኤርትራ ከም ኩሎም ህዝብታት ብሰብአውን ባህርያውን ጸጋታቱ ደረጃ መነባብሩኡ ንምምዕባል ስድርኡ ብግቡእ ንምንባይ ሕብረተሰቡ ንምስሳን ብዘይ ምሕላል ዝሰርሕ ህርኩት ህዝቢ እዩ ሕማቕ ኣጋጣሚ ኮይኑ ግን ሃገራዊ ቁጠብኡ ብብሕትውና ትካላት ህግደፍ ተዓድሊሉ ዕድላት ናፃ ንግዳዊ ንጥፈት ተነፊጉ ኣደዳ ስእነት ድኽነትን ስደትን ከም ዝኸውን ተገይሩ ኣብዘን ዝሓለፋ 30 ዓመታት ጓንጓ ጭርሖታት ደይትግበሩ መደባት ልምዓት ደይፍጾሙ መብጻዕታት ደይጭበጡ ተስፋታት ክሰምዕ ጸኒሑ ጃህራ ፋይዳ ስለ ዘይብሉ ግን ቁጠባና ተረሚሱ ፖለቲካና ተዘሪጉ ሕብረተሰብና ተደቂሱ ስድራ ቤታትና ተበታቲኑ መንእሰይና ብጃምላ ተሰዲዱ ዞባውን ሃገራውን ቁመና ሃገርና ተበላሽዩ ህዝብና ተዋሪዱ ሃገርና ከም ሽንቲ ገመል ንድሕሪት ተመሊሳ መስሓቅ ሸራፋት ኮይና ኣብ ርእሲ እዚ ሓይልታት ምክልኻል ኤርትራ ኣብቲ ብመሪር ቃልሲ ናይ ዝያዳ ፍርቂ ዘመን ዝተረጋገፀ ልዕላዊ ናጽነት ሃገረ ኤርትራ ንዝተጋህሰ ግዝኣታዊ ሙሉእነት ንምምላስን ህላዊኣዊ ስግኣት ንዘንጸላለዎ ሃገራዊ ድሕነት ንምውሓስን ኣብ ኩናት ከኣቱ ተገዲዱ እቲ ምእንቲ ልዕላውነት ህዝቢ ዝቃለስ ሃገራዊ ሓይሊ ብኣግኡ ነባሪ ሰላም ንምስፋንን ልዕላውነትን ግዝኣታዊ ሙሉእነት ሃገረ ኤርትራ ክኽበር ስርዓታዊ መጥቃዕቲ ኣብ ልዕሊ ኤርትራዊ ሃገራዊ መንነትን ሓድነትን ከብቅዕ ተጣቢቑ ኣብቲ ደበና ኩናት ዘንጸላለወሉ እዋን ኩናት ብዘይካ ጃምላዊ መቕዘፍትን ዕንወትን ፋይዳ ስለ ዘይብሉ ክውገድ ከም ዝግባእን ከም ዝከኣልን ኣዘኻኺሩ ሕጂ እውን ሰላም መተካእታ ስለ ዘይብሉ ኢትዮጵያውያን ንኹሉ ግጭታቶም ኮነ መዋቕራዊ ሽግራቶም ብልዝብ ንክፈትሑ ደጊሙ የዘኻኽር ኮይኑ ግን ኩናት ኣብ ኢትዮጵያ ንኢትዮጵያውያን ዝምልከት ውሽጣዊ ጉዳይ ኢትዮጵያ እዩ ንሕና ኤርትራውያን ህፁፅ ፍታሕ ዘድልዮ ናይ ገዛእ ርእስና ሃገራዊ ጉዳይ ኣለና ግዛት ኢሳያስ ሓሳድ ጨፍላቂ ዓመፀኛ እዩ ብግብሪ ንሃገራዊ ረብሓ ኤርትራ ዝጎድእን ንዕላማታት ብረታዊ ቃልሲ ህዝቢ ኤርትራ ዝጻረርን ጠላም ሜላታትን ተግባራትን ከሰላስል ጸኒሑ ነቲ ብሰፊሕ ተሳትፎ ህዝቢ ተነዲፉ ብቆማዊ ባይቶ ዝጸደቐ ቅዋም ኤርትራ ረጊጹ ግዝኣቲ ሕጊ ዝግህስ ጨኳኒ ስርዓት ተኺሉ ንዕላማታት ሃገራዊ ቻርተር ደርቢዩ ሃገርን ህዝብን ከም ውንትኡ እናድሃኸ ኣብ መንገዲ ቁልቁለት ጸሚዱ ብኩሉ መዳያት ናብ ውድቀት ክደፍእ ጸኒሑ ብሓፂሩ እቲ ኣረሜናዊ መድቆስቲ ግዝኣት ኢሳያስ ንኤርትራ ሃገርና ናብ ህዝባ ክነብረላ ዘይክእል ምድራዊት ሲኦል ወይ ገሃነም ቀይርዋ ኣሎ ኮታ እንስሳዊ ስነ ሞጎት ናይ ብድሕረይ ሳዕሪ ኣይትብቆላ ብምኽታል ንሃገርን ህዝብን ብኩሉ መለክዕታት ኣመና ኣዳኺሙ ንናፃ ልዕላዊ መጻኢ ሃገር ኤርትራ ኣብ ከቢድ ሓደጋ ኣውዲቑ እምበኣርከስ እቲ ዝዓበየ እዋናዊ ዕማምና ነቲ ሓሳድ ዓመፀኛ ግዝኣት ኣሊኻ ኣብ ሃገርና ቆማዊ መንግስቲ ብምትካል ነቲ ዘንጸላሉ ዘሎ ሓደጋ ምኽላፍ እዩ
እተአባይታ ዘሎ ኩውንነትን ህጹጽ ዋናው ጠለብን እዝካብ ኮነ ተቃውሞ ንአረሜናዊ ግዛት ኢሳያስ ናብ ዝተዋሃደ አድማዓ ሓባራዊ ስራሕ እምበር ናብ ምግፋር ምስ ኣስፋሕፋሕ ህርፋን ወያነ ይኹን ምቅላሕ ናይ ምርዛም ኣነዋሪ ጠቐነታቱ ንሓይልታት ምክልኻል ኤርትራ ከመርሕ ኣይምተገብአን እዚ ኣጸያፊ ተግባር እዚ ብዝኾነ ሃገራዊ መምዘኒ ኮነ ፖለቲካዊ ቅማሬ ምኽኑይ ኣይኮነን ኮይኑ ግን ኣብዚ እዋን እዚ ሓይሎ ኤርትራውያን ምስቲ ንህዝቢ ትግራይ ዘየርብሐ ንሓድነት ህዝቢ ኤርትራ ክዘርግ ንኤርትራዊ መንነት ክስርዝ ዝጽዕር ንግዛኣታዊ ሙሉእነት ኤርትራ ዝግህስ ንህላዌ ናጻ ልዕላዊት ሃገሬ ኤርትራ ዝጻባእ ወያናዊ ኣስፋሕፋሕ ህርፋን ወጊኑ ምርኣዩ ኣዝዩ ዘገርም እዩ ካብኡ ሓሊፉ ነቲ ምእንቲ ግዛኣታዊ ሙሉእነት ሕብረ ብሔራዊ ሓድነት ልዕላዊ ናጽነት ኤርትራ ዝጣበቕ ሃገራዊ ሓይሊ ክዘልፍ ምዕዛብ ዘስደምም እዩ ኣብ መበል 30 ዝክሪ ዓመት ናጽነት እንጽምብለሉ ዘለና እዋን እቲ ውልቀ ምልካዊ ግዝኣት እቲ ዝዓበየ ህላዊያዊ ስጋት ኤርትራን ህዝባን ኮይኑ ኣሎ ኣደራዕ ስቃይን ሓሳረ መከራን ህዝብና ንከብቅዕ ኩሉ ሓርነት ፍትሕን ዴሞክራሲን ዝደሊ ኤርትራዊ ኣብ ግዳም ይሃሎ ኣብ ውሽጢ ቁኑዕ ሃገራዊ ማእዝን ብምሓዝ ረብሓ ህዝቡን ሃገሩን ብቐዳምነት ሰሪዑ ነቲ ዓመፀኛ ስርዓት ንምእላይ ብዝለዓለ ጥርናፈ ክቃለስ ታሪኻዊ ሓላፍነት ከም ዘለዎ እተሓሳስብ ሓይልታት ምክልኻል ኤርትራ ሙሉእነት መሬቱ ኣምሊሱ ልዕላውነት ሃገሩ ኣውሒሱ ንኹለን ኣሃድታቱ ናብቲ ኣህጉራዊ ዶብ ኤርትራን ኢትዮጵያን ክስሕብ ንኤርትራ ኣብ ሰልሚ ውሽጣዊ ቅልውላው ኢትዮጵያ ተሸሚማ ዝያዳ ካብ ምድማይን ምድካይን ከናግፍ ሃገሩ እናተኸላኸለ ዋልታ ህዝቡ ብምዃን ነቲ ህላዊያዊ ስግኣት ኮይኑ ዘሎ ሓሳድ ግዝኣት ኣብ ምእላይን ርጉእ ስግግር ናብ ቋማዊ መንግስቲ ኣብ መረጋጋፅን እጃሙ ከበርክት እጽውዕ ምዝ ተታሒዙ ሰረት ናይ ነባረ ሰላም ጽቡቕ ጉርብትናን ክልተኣዊ ምትሕጋዝን ንምንጻፍ እቲ ብመሰረት መግዛእታዊ ዕላት ኣባይታ ኩን ኮይኑ ዘሎ ምላስ ግዝኣታዊ ሙሉእነትን ምኽባር ልዕላውነትን ሃገረ ኤርትራ ብወግዓዊ ስምምዕ ክልቲአን ሃገራት ሕጋውነት ክለብስ ብመሰረቱ ድማ እቲ ኣህጉራዊ ዶብ ኤርትራን ኢትዮጵያን ኣብ ዝሓፅረ እዋን ክኽለል እተሓሳስብ በዛ ኣጋጣሚ እዚ ነቲ ኣብ መንጎ ተቃውምቲ ሓይልታት ፍልስጤምን ሰራዊት እስራኤልን ቅድሚ ሳልስቲ ዝተበፅሐ ስምምዕ ምቁራፅ ተኽሲ መርሓባ እናበልኩ ኣህጉራዊኩም ንጉዳይ መሰር ርእሰ ውሳኔ ህዝቢ ፍልስጤም ፍትሓዊ ነባሪ ሰላም ዘረጋግፅ መዕለቢ ንምርካብ ኩሉ ዝከኣሎ ፃዕሪ ክገብር እጽውዕ ኣብ መወዳእታ ኤርትራ ሃገርና ንኩሉ ኤርትራዊ ማዕረ ስለ እትብጻሕ ኩሉ ዜጋ ብማዕረ ናጽነት ማዕረ መሰል ማዕረ ዕድል ዝነብረላ ብውልቃዊንታ ዘይኮነስ ብቀዋማዊ ሕጊ እትመሓደር ፍትሒ ቅሳነት ረሃዋ ዝሰፈና ህዝባ ዝኽበረላ ዝሕጎሰላን ዝሕበነላን ሃገር ንኽትከውን ብሙሉእ ዓቕምና ክንጽዕር ይግባእ ኣብዚ ንሃገራዊ ልዕላውነትና ዝደናደን በጨቕታ ኣስፋሕፋሕ ህርፋን ሰብ መዝን ፖለቲካዊ ልሂቃንን ኢትዮጵያ ዝደጋገመሉ ዘሎ እዋን እዚ ብፍላይ ኩሉ ሃገራዊ ኤርትራዊ ልዕላውነት ሃገር ንምውሓስ ኮነ ልዕላውነት ህዝቢ ንምርግጋጽ ነቲ ዘለዎ ናይ ኣመለኻኽታ ፍልልያት ኣወንዚፉ ጥርናፍኡ ክዕዝዝ ታሪኻዊ ሓላፍነት ከም ዘለዎ እዘኻኽር ኣብዚ መንእሰይ ኤርትራ ብፍላይ ከም እቲ ቀዳማይ ግዳይ ናይቲ መላኺ ግዝኣት መጠን ኣንፈትካ ከይስሓትካ ብነባሪ ፍታሕ ክትሓስብ ነቲ ጀጋኑ ኣቦታትካን ኣያታትካን ዘምጽዎ ሃገራዊ ልዕላውነት ብምውሓስ ነቲ ተመንዚዑ ዘሎ ልዕላውነት ህዝቢ ንምርግጋጽ ክትሰርሕ ታሪኻዊ ግዴታ ኣለካ ኣብ ታሪኽ ዓለምና ክሳብ ሕጂ ምእንቲ ሃገሩን ህዝቡን ዝቃለስ መንእሰይ እምበር ምስቲ ሃገራዊ መንነቱ ክስርዝ ዝጽዕር ይኹን ምስቲ ብህርፋን መሬትን ባሕርን ኤርትራ ዓዊሩ ነቲ ዕዙዝ ክብሪ መዓልቲ ናጽነቱ ዘቋናጽብ ባዕዳዊ ሓይሊ ዘሻሩ ኣይተረኣየን እሞ
ንኹሉ ኣስፋሕፋሕ ሕልምታት ብምምካን ልዕላዊ ናጽነት ኤርትራ ንዘለኣለም ብሓበን ክጽምበል ከም ዝነብር ግበር። ብኣጋጣሚ ናይዚ ክቡር ጽምብል እዚ ንመላእ ህዝብና ደጊመ ዮሃና ዕብል ዕድመ ንናጻ ልዑላዊት ሃገረ ኤርትራ ዘለኣለማ ሓበን ንጀጋኑ ሰማዕታትና ፈጣሪ ንኤርትራን ህዝባን ይባርኽ። ስለቲ ምክትታልኩም ብልቢ ኣመስግን። እዚ ድምፂ ራድዮ ኤረና እዩ። ክቡራት ሰማዕትና ነስዓት እዚ ዝተዳለወ ሓፈሻዊ ፈነወና ኣብዚ ተዛዚሙሎ ስለ ምክትታልኩም ነመስግን።